سلام كمي توعلو كبرات تخاتلتي فنوا إيري تي في نلوم سول صبحت لكاتي تفرق معلتن فرعان ستدالو زيناو مسنالونا حزنا لكم قريبنا لنا مكتالكم زعدم ماكدا حقوسيك عند نتبتاتو كقدم تمالي بستقبر مرمراتات 11 زيغاتات بكورونا فيروس ملكافهم كرغاغص انكلو 36 تفانيوم بيت صحفت مدب وهللان نوصل لقاح زوبا دوبوب ابز حلف عامت نعماويلو لعلي 22.2 مليون نقفا لقاح زرقيحهم اب قطرات زوا ماكل شفنه تطقمنت عين مدري 97 ميتاويت بصيحهم منግስት ማሊ አምባሳደር ፈረንሳ ካብ ሃገሩ ክወጽእ አዚዙም ኣብ ሚያንማር ብዕልዋ ስልጣን ሒዙ ዘሎ ወታደራዊ ጉጅለ ህጹጽ ናይ ዋን ሓደጋ ድንጋጌ ኣናውሒዎም መንግስቲ ኦስትሪያ ለበዳ ኮሮና ቫይረስ ንምቁጽጻር ጉዱድ መስርሕ ክታበት ኣተኣታትዩ ዝርዝር ዜና ሓበሬታ ካብ ሚኒስትሪ ጥዕና تمالي أب ممرمرن موشبن مأكلات زوباتات مأكل عن سبان غاش باركان بستقبره ناي لافاراتوري مرمراتات 11 زيغاتات بكورونا فيروس ملكافهم ترغاغيص الله نساتهم دما شوعته كاب ممرمري مأكلات زوا مأكل كوينهم أدراشهم 4 سمرا سنبل كرن سجنيتن حسر ألبون 3 كاب زوب عن 7 مالت كلته كاب موشبي مأكل حجاز حدا دما كاب ممرمري مأكل علا برعيد كمون حدا كاب ممرمري مأكل بارونتو زوا غاش باركايم إذا خمزيلم كله كورونا فيروس ترخيبهم أو هوسبيتال زوا مأكل تعاقبهم كن كجبرلهم زنحو 36 زيغاتات حاويم تفانيهم بس مسرت تقلل قطري بكورونا فيروس تلفو زيغاتات كسابلومي 9536 بصيحلهم 9216 كابزيهم حاويم استفانو 98 بموت استفليو 222 دما غنا هوسبيتالات تعاقبهم زركبيهم مينستر الطعنا 31 طري 2022 بيت صحفت مدب وهللان نوس لقاحن زبا دوبوب عبز حلف عامت عبز تفلاليو صلاتات سفيح زرقح زنبرو لقاح كمز سلاسله عبز كايدو غمغم غليصوم وكيل إيرينا فيليمون تكابون زدالو زيناو صبصاب ياسين صالح كقربويم بيت صحفت مدب وهللان نوس لقاحن مالت مول عبز زبا دوبوب أب كلتا شحن إسران حدن أب عسرتو كلتا نقص زباتات نزركبو عماويلو لألي إسران كلتا نت وخلتا مليون نقفا لقاح كزرقحن كله عسرتو شو 10 مليون نقفا كابتلك حتي 5 أكبه قليتم اتبيت صحفات بإسران شو 10 طري أب كتما من دفرا أب زكاير قمقام أب زحلف عامت شومان تشحن شديش 209 حدن عماويل بولك أن بجلن تتكامتنا يتتكالكم زخونو بمتكاس زوات أنم مدبات بملقات كم التتكبرو حابيرم حالافي مول أبزبا دوبوب آتو ترفى قبر يوحنس أبز أوروبات سبتساب سوسان 300 نايتم تتكامتي دك آنستيو من بارن بمتكاس عماويلهم 32 أب حرشا 19 أب نقدي زترفو دما سرحتنيا تتكالات بنقست مخانوم أبريهم أبتو زوبا زي تمزمزن وفرز أدم تسقاتاتكم زلو زحبرة آتو ترفى مول تبصحنت لقاحنا بعمايلو نمسفح زخل بايتان مفتار من محضرات نؤس زباتات بفلايكا أما حضرتي كبابي إجامون كبركتو تسويعم جزياوي أكايد سرح مول آتو تافلا أسمرن بوغنو عماويل نزتلقحو وغنزب أبستتسن أمداي بقبو انت تتكي مملو قطباوي كنوتاتو من مناورعون كمحايشو كمزخولو بمحبار وهدت مشارختي بفلايكا من محضرات كعزز تسويعم أما حضاري زوبا دوبوب آتو هابتا أب تسفاتيون أب زسمعو مزازم قال دكانستيو زيادات ربحتي نكوهونا مول أتابع السقمتي كوسد بمزخار جنا أتعدل دي بتحن عدتات سلزلوا أتتكال قطري عداويان بانكتاتو بمعباي زيغاتات تتكامت خونو بايتاك فتر التحساسيبهم بيت صحفت مدبوه للان نؤس لقاحن مالت مول أب زوبا دوبوب أب 200 من محضرات كبابن 600 حدن عدتاتن 129 عداويان بانكتات اللوم عبزوا ماكل نؤس زوباتات سرجعا قالا نفحن بريخن كوم زمرحو مدبات كبابيا وطريت مسفح كايد بزنح صعري شفنة تتقامنت عين مدري 9 ميتاويت بصيحهم
ኣብቲ 2008 ተሸፈነ ኣስታት 800 ከም ዝነበረ ዝሕበረ ኣብ ጨንፈር ሚኒስትር ጥዕና ዞባ ማእከል ተወካሊ ኣሃደ ከበብያዊ ጥዕና ኣቶ ነፀር ኣብደበሳይ ኣብዚ እዋን እዚ ካብ 94 ዓድታት እተን 91 ነቲ ዝወፀ መደብ ብምልኣት ክዛዝማ ከለዋ ሰለስተ ዓድታት ኣብ መስርሕ ከም ዝርከባ ገሊፆም ኣብ ሰለስቲአን ዞባታት ብዝተተግበረ ከም ዘማእከለ መደባት ከበብያዊ ፅሬት 30,000 ስድራቤታት ተጠቀምቲ ሽታ ኣልቦ ዓይኒ ምድሪ ኮይነን ምህላውን ዝጠቐሰ ኣቶ ነፀር ኣብ መደባት ከም ዘማእከለ ከበብያዊ ፅሬት ክሳብ ምዝዛም 2022 ተጻፊፉ ብደረጃ ሃገር ክእወጅ መደብ ከም ዘሎ ኣብሪሆም ኣሃዱ ከበብያዊ ጥዕና ዞባ ማእከል ኣብ 2021 ኣብ ከተማ ኣስመራ ኣብ ዝርከባ 13 ንኡስ ዞባታት ዳህሳስ ምዝገባ ተጠቃምነት ዓይኒ ምድሪ ከም ዘካየደ ዝዝከር እዩ ካብ 17 ክሳብ 26 ጥሪ ኣብ 8 መምሕዳራት ከባቢ ንኡስ ዞባ ኣስማጥ ኣብ ዝተኻየደ ምርጫ ዝተመርጹ ኣመሓደርቲ ከባቢ ኣካይድቲ ስራሕን ኣነባበርቲ ዓድን ብተወፋይነት ከገልግሉ ዘለዎም ምድልዋት ኣረጋጊጾም ኣመሓዳር ንኡስ ዞባ ኣስማጥ ኣቶ ዑስማን ኣድም ነሪና ብዛሃባ ሓበሬታ ኣብቲ ብ2018 ዝተኻየደ ምርጫ ሓንቲ ብደረጃ ኣካይዲት ስራሕ 5 ድማ ኣነባበርቲ ዓዲ ደቂ ኣንስትዮ ተመሪፀን ምንባረን ኣብዚ ናይ ሎሚ ዓመት ግን 3 ደቂ ኣንስትዮ ኣካይድቲ ስራሕን 17 ኣነባበርቲ ዓድን ከም ተመርጻ ብምግላጽ እዚ መርኣያ ሰሪጹ ዘሎ ንቕሓት ከም ዝኾነ ኣነጺሩ ካብቶም ዝተመርጹ 8 ኣመሓደርቲ እቶም ናይ ኣስማጥ ገርገር እምበልዳይ ኤራን ሸጋልን ሓደስቲ ኣብ ሮታ ኣስነዳ ሻካ ወግረትን ሃዊሽን ድማ ዳግማይ ዝተመርጹ ምዃኖም ካብቲ ቦታ ዝበጽሐና ሓበሬታ የረድም እቶም ዝተመርጹ ኣብ ዝሃብዎ ሓበሬታ ብደረጃ ዞባን ንኡስ ዞባን ዝውጠኑ መደባት ልምዓት ንምዕዋት ተበርቲዖም ከዓዩ ምዃኖም ቃልኣት እዮም ኣገልግሎቶም ዝዛዘሙ ኣመሓደርቲ ኣካየድቲ ስራሕን ኣነባበርቲ ዓድን ብወገኖም ምስቶም ሓደስቲ ዝተመርጹ ብምትሕብባር ምምሕዳራዊ ስራሕ ንምውርጻጽን ትግባረ ዝወፅእ መደባት ንምድንፋዕን ከም ዝሰርሑ ኣረጋጊጾም ኣምኖ ዞባ ዓዲ ቀይሕ ንመምሃራን መባእታ ማእከላይን ካልኣይን ደረጃ ከምውን ሓለፍቲ ስነ መምህርና ሱፐርቫይዘራትን ካልኦት ሓለፍትን ኣብ ምምሕያሽ ፅሬት ትምህርቲ ዘተኮረ ስልጠና ተዋሂቦም እቲ ብደረጃ ሚኒስትሪ ትምህርቲ ዝወፀ መምዘኒ ብቕዓት ትምህርቲ ንምትግባር ዝዓለመ ስልጠና ኣብ ምሕያል መስርሕ መምሃርን ምስትምሃርን ብሓፈሻ ኣብ ምድንፋዕ ሜላታትን ብቕዓትን ምምሕልላፍ ትምህርቲ ድማ ብፍላይ ግደ ከም ዘለዎ ሓላፊ ስነ መምህርና መምህር መብራህቱ ተስፎም ገሊጾም ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ መምህር በየነ ተስፋይ ብወገኑ ብቕዓት ተምሃሮ ምስ ዓቕሚ መምሃራን ምትእስሳር ስለ ዘለዎ ሚኒስትር ትምህርቲ ኣብዚ መዳይ እዚ ዕቱብ ጻዕርታት የካይድ ከም ዘሎ ብምጥቃስ እቲ ዝድለ ዕላማ ንኽውቃዕ መምሃራን ብስነ ምግባር ኣርኣያ ኣብ ኣተኣላልያ ድማ ሓለይቲ ክኾኑ ተላብዮም ክቡራት ተኸታተልቲ ንዜና ወጻኢ ድሕሪ ዝሓጻር መሰጋገሪት ክንመለስ ኣብ ዜና ወጻኢ መንግስቲ ማሊ ኣምባሳደር ፈረንሳ ኣብ ውሽጢ 72 ሰዓታት ካብ ሃገሩ ክወፅእ ሎሚ ባሕቲ ለካቲት ኣዚዞም እቲ ስጉምቲ ፈረንሳ ኣብ ሃገሩ ተካይዶ ብዘላ ወተሃደራዊ ወፍሪ ከምዚ ዓገበ ክገልጽ ዝጸንሐ መንግስቲ ማሊ ምስታ ኤውሮጳዊት ሃገር ዝጸንሖ ኩሉ ሜድያዊ ዝምድናታት ከም ዝበተኸ ድሕሪ ምሕባር እዩ ዝስዕብ ዘሎም መንግስቲ ፈረንሳ ነዚ ብማሊ ዝተወስደ ኣምባሳደሩ ናይ ምብራር ውሳኔ ብትሪ ኮኒንዎሎም ህዝቢ ምዕራብ ኣፍሪቃ ብሓፈሻ ህዝቢ ማሊ ድማ ብፍላይ ወተሃደራዊ ወፍሪ ፈረንሳ ሽበራ ንምቅላስ ዝኾነ ኣበርክቶ ከም ዘይገበረ ብምጥቃስ ክወፅእ ብተደጋጋሚ ክጽውዕ ምጽንሑ ይፍለጥ ፈረንሳ ካብ ማሊ ንምውፃእ ከም ዘይትህወኽ እኳ ክትሕብር እንተጸንሐት እቲ ወፍሪ ከቢድ ሰብኣዊ ቁጠባውን ፖለቲካውን ዋጋታት የኽፍላ ከም ዘሎ እያ ትገልጽ ካብ 2013 ኣብ ማሊ ወተሃደራዊ ወፍሪ ተካይድ ዘላ ፈረንሳ ዛጊት 53 ኣባላት ሰራዊታ ብመጥቃዕቲ ከም ዝኸሰረት ጸብጻባት የረድም ዕላማቲ ግዳማዊ ወተሃደራዊ ወፍሪ ብቐንዱ ንዳግማዊ መግዛእትን ምግሓጥ ጸጋታትን እምበር ካልእ ፋይዳ ከም ዘይብሉ ናይ ቀረባ ተዓዘብቲ ይጠቕሱም
ሚያንማር ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ጸጥታ ንምውሓስ ዝኣወጆ ህጹጽ ናይ እዋን ሓደጋ ድንጋጌ ብ6 ኣዋርሕ ከም ዘናውሕ ኣፍሊጡ እቲ ውሳኔ ጸጥታ ክሳብ ዝተረጋገጸ ክቕጽል ከም ዝኽእል እውን እቲ ወተሃደራዊ ጉጅለ ትማሊ 31 ጥሪ ኣንቢቱ ወተሃደራዊ ጉጅለ ሚያንማር ነቲ ኩነታት ምህዳእ ዝካየድ ዘሎ ጻዕሪ ግዳማዊ ተጻብኦታት ይገጥሞ ከም ዘለዎ ወቂስሎም ሃገራት ምዕራብ ኣብ ሚያንማር ምርጫ ክካየድ ተደጋጋሚ ጻውዒትን ጸቕጥን ይገብራ እኳ እንተለዋ እቲ ወተሃደራዊ ጉጅለ ግና ኩነታት ከይሃደአ ንምርጫ ከም ዘይህዎ ኣፍሊጡሎም ወተሃደራዊ ጉጅለ ሚያንማር ካብ ወርሒ ለካቲት 2021 ነቲ ሃገር የመሓድር ከም ዘሎ ጸብጻባት የረዱ መንግስቲ ኦስትሪያ ለበዳ ኮሮና ቫይረስ ንምቁጽጻር ጉዱድ መስርሕ ክታበት ከም ዘተኣታተወ ሓቢሩ እቲ ውሳኔ ካብ ሎሚ ሓደ ለካቲት ተግባራዊ ኮይኑ ከም ዘሎ ዝጠቐሰት መንግስቲ ካብ 18 ዓመት ዝዕድሚኦም ወገናት በቲ ሕጊ ክቕየዱ ምዃኖም ኣረዲዩ ነቲ ሕጊ ዝጠሓሱ ወገናት ህዝባዊ ኣገልግሎታት ከም ዘይረኽቡን ክሳብ 3600 ዩሮ መቕጻዕቲ ክብየነሎም ምዃኑን ተገሊጹሎም ብመሰረት እዚ ሕጊ ኦስትሪያ ጉዱድ ክታበት ጸረ ኮሮና ቫይረስ ዘተኣታተወት ናይ ፈለማ ኤውሮጳዊት ሃገር ኮይና ኣላ ለበዳ ኮሮና ቫይረስ ከቢድ ጥዕናውን ማሕበረ ቅጥባውን ቅልውላው ኣስዒብለን ዘለዎ ሓያሎ ሃገራት ኤውሮጳ ጉዱድ ክታበት ክህባ ኣብ ዝሸባሸባሉ ዘለዎ እዋን ካብ ህዝበን ተሪር ተቃውሞታት ይገጥመን ከም ዘሎ ጸብጻባት የረዱ ካብ ዝሓለፈ መወዳእታ ዓመት ክላባዕ ዝጀመረ ሓድሽ ጂር ኦሚክሮን ወላ ውነቶም ዝተኸትቡ ወገናት የጥቅዕ ከም ዘሎ ይግለጽ ኣሞንጎ ኪዳን ሰሜን ኣትላንቲክ ኔቶን ሩስያን ተፈጢሩ ዘሎ ወተሃደራዊ ምትፍናን ነቲ ኣብ ኤውሮጳ ተኸሲቱ ዘሎ ሕጽረት ሰዓት ብሓፈሻ ባህርያዊ ጋዝ ድማ ብፍላይ መሊሱ ከጋድዶ ከም ዝኽእል ይግለጽ ኣሎም ሩስያ ንሰደድ ባህርያዊ ጋዝ ከም ፖለቲካዊ መሳርሒ ክትጥቀመሉ ከም ዘይትደሊ እኳ ትገልጽ እንተላ ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ወተሃደራዊ ምትእትታው ነቲ ሰደድ በኣሉታ ክጸልዎ ተኽእሎ ከም ዘሎ ይዝእመት ዘሎ ልዕሊ ሓደ ሲሶ ጠለባት ባህርያዊ ጋዝ ኤውሮጳዊ ሕብረት ኣብ ሰደድ ሩስያ ከም ዝምርኮስ ጸብጻባት የረዱ ምስ ዩክሬን ተፈጢሩ ዘሎ ኩነታት ብዘተ ክፍታሕ ከም ዝኽእል እትሕብር ሩስያ ሃገራት ምዕራብ ዝገብርኦ ዘለዋ ምትእትታው ግና ነቲ ጉዳይ ናብ ዘይተደልየ ኣንፈት የምርሖ ከም ዘሎ ክትወቅስ ጸኒሓላ ፕረዚደንት ዩክሬን ቮሎዲሚር ዘለንስኪ ሃገራት ምዕራብ ሩስያ ኣብ ልዕሊ ዩክሬን ወራር ክትካይዳ ከም ዝትኽእል ዝህቦ ዘለዋ ቀጻሊ መግለጺታት ኣብ ህዝቡ ራዕዲ ይፈጥር ከም ዘሎ ብምሕባር ክቋረጽ ምጽውዕ ይዝከር እቲ ናይ ኩናት መናፍሕ ኣብ ልዕሊ ቁጠባ ዩክሬን ዘይነዓቕ ሩስያ ይፈጥር ከም ዘሎ ዝገለጸ ፕረዚደንት ዘለንስኪ ሩስያ ንዩክሬን ንምጥቃዕ ዝገበረቶ ዝጥቀስ ፍሉይ ምንቅስቓስ ከም ዘየለ ሓቢሩ እዩ ቀንዲ ዕላማ ናይዚ ሃገራት ምዕራብ ዝገብርኦ ዘለዋ ወተሃደራውን ፖለቲካውን ምንቅስቓስ ኣብ ምብራቕ ኤውሮጳ ህላውአን ምውሓስ ምዃኑ ወተሃደራውያን ተንተንቲ ይጠቕሱ ሓይሊ ኣየር ሶርያ ትማሊ 31 ጥሪ ካብ እስራኤል ከም ዝነቐለ ንዝገለጾ ዳርባ ሚሳይላት ዕላምኡ ከይወቕዐ ከም ዘባዕርዓን ሓቢሩ እቲ ዳርባ ሚሳይላት ንከተማ ደማስቆ ዕላማ ዝገበረ ምንባሩ ሓይሊ ኣየር ሶርያ ኣፍሊጡሎም ኣብ ልዕሊ ዕላማታት ሶርያ ተደጋጋሚ መጥቃዕትታት ሚሳይል ከተካይድ ጸንሐት እስራኤል ብዛዕባ ዝሓድሽ ፍጻሜ ዝሃበቶ ሓበሬታ ዛጊት የለን እስራኤል ኣብ ውሽጢ ሓደ ወርሒ ጥራይ ሎሚ ንካልኣይ ጊዜኣ ኣብ ልዕሊ ዕላማታት ሶርያ መጥቃዕቲ ዳርባ ሚሳይል ተካይድ ከም ዘላ ጸብጻባት የረዱ እስራኤል ብፍላይ ካብ 2011 ኣብ ልዕሊ ዕላማታት መንግስቲ ሶርያ ከተካይዶ ብጸንሐት ተደጋጋሚ መጥቃዕትታት ሚሳይል ህይወት ብዙሓት ሰባት ከም ዝጠፍአ እቶም ጸብጻባት ብተወሳኺ ይሕብሩ ናይ ሰዓት ዜና ንምዝዛም ኣርእስቲ ክንደግም ትማሊ ብዝተገብረ መርመራታት 11 ዜጋታት ብኮሮና ቫይረስ ምልካፎም ከረጋገጽ እንከሎ 36 ተፋንዮም ቤት ጽሕፈት መደብ ውህለላን ንኡስ ልቓሕን ዞባ ደቡብ ኣብ ዝሓለፈ ዓመት ንዓማዊሉ ልዕሊ 22.2 ሚልዮን ንኣፋ ልቓሕ ዘርጊሖም ኣብ ገጠራት ዞባ ማእከል ሸፈነ ተጠቃምነት ዓይኒ ምትሪ 97 ሚእታዊት በፂሖም መንግስቲ ማሊ ኣምባሳደር ፈረንሳ ካብ ሃገሩ ክወፅእ ኣዚዙ
ميانمار بعلوا سلطان حزو زلو وتادروا جله تسنيوان حدقا دينغاغي اناوحيوم منقص أستراليا لفدا كورونا فيروس نمقصصار قدود مسرح كتابت التأتاتيو حافشو زينا بزازم بوغنا بروح مالتي